تعامل من بار نسخاي خاويتا نايت سلام مستير حجز قريبك انه عارف حلمو دسبه بزحيو أنا هون كم سبيه بزح حلمتات اللوني زعبي حلمي جن زي ورجور كيو زي ودا تبقى بيت كريستيانان هاجرنان مس عالم كفالتيوم سلازخوني دما غازيتنيا تباهيله كابز مدقنيو اب فقدو قدامات هاجرنان ناخدكو ابوتات نزحلفو فقراو قدلن اسرون زسنر زلخوم اتي صرفتات زبصحو قداماتنا مس كلهم ابلات هيرو تي في بمخان ديمنايو كابت زرحقي كسابت زقربه ببغزيو خينايو كتامنو زصقم ياو تامر دما رخيمنا لهم فقدو قدامات مخاده كامل جمرو درو 4 عامات مليولو ناي زمانات برخت كساتف سقالن قويتا يمسكنو لخو كاب أبوتاتين أديتاتين أب علم النهالخة كاب علمو تعيت ماهرة أب إجرزن أسودوك أموريدوم إجرخ حزب ومسرعهم لبيت تنكيفة هيوتي تحتي لخنبرو خمزلني ميرومني مسكبراتهم مدفوم أتزعبي كبرت سم خار مخانو نممهاريو بزعبا زا قدست بيته زبهال بزيحي زولوني مخنياتو زي بتصحكو قدام دارقا يلبون كبهالي كاليو أب قداماتنا حادنة حزب إرتراون رئيوية أبزي حزب زتقفقالو زلو زمن كلتا هيمانوت ككبابرو مرأي زدن قيوم مسلم محواتنا لقداماتنا يرقفو كريستيانون نتناتهم كومو زقدام زين عنا أبزي كاب نولدو خاب نركبلو فلوي كم حد ولادينا نرينرنا بخميت مرأينا انتهيكا زقدام زي أسلاما يفلك سنة يفلك أبنى نحنا قولوا قولنا مهندسين هاي سلاسة أوافرو أسلاما يكستانا يكبر كله ها أبزي قدام كل زلو أسلاما يكستانا يزبهار يدلن يدوم فلسطين بعدهم صوموا مبزيا وعلنا رمسار قبل عاد ببتار كماندز زبهار أبزيا يرقصين زقدام زي مويو نحنا هنجلس للعامناي نزي أنا زر أخو فقر ينبار مس عالم ملوء كل عليه وزحسب سلخو إذا بس السعد تملي أزل العالم تحت مبال كاب قداماتنا كتب مهارك عند حلمي كيري يلخو أزيك خون دما بقانقو إنجليش حد عبس نداو فيلم بدلاويو أزيك خون جن ناي كلهم نقف مزحو وسعيو بزي أبتحت سلو تليفون دويلكم تخافل تزبرات تكونوا يلعبو عالم فقر قداماتنا خطفلته إذا عبس نداو فيلم بحبار عم فتمتان بتحيوم هيروت تي في I came from Seattle, Washington, and I'm in Gabon Manfas Kudus right now. I came 7 days ago to Gabon Manfas Kudus. The reason I came here was to be blessed by the holy water of Gabon Manfas Kudus. Hi, ስሜ ሀዳስ መስፍን ይባላል ከለንደን ነው የመጣሁትኝ እና ይሄን ቦታ እንዳየሁት እንደሆነ በጣም ደስ የሚል መንፈስ የሚያድስ በዛ ላይ ደግሞ በሶሻል ሚዲያ የምንሰማው ሁሉ ነገር እኔ ባይኔ ያየሁበት ስንት ህመምተኛ የአመታት ህመማቸው የነበረባቸው ሲፈወሱ ያየሁበት ቦታ ነው። በጣም ወድጄዋለሁ። መንፈስ የሚያድስ ቦታ ነው። ቄሶቹም ሁሉም ይተባበሩሃል በሽታህን በማሰብ ሁሉም ይተባበሩሃል። ደስ የሚል ቦታ ነው። ቤተክርስቲያን ውስጥ ዋለው እና በጣም ደስ ብሎኛል። ሁላችሁም መታችሁ ይሄንን ጸጋ ብትካፈሉ ደስ ይለኛል። I came to Eritrea to visit my grandmas and my family in Eritrea, and me and my father visited this debris to see the life of monks and the history of Mtsaramnach. كساب حجي ناب 25 زغون قدامات بمخاد هيروت تي في سنراو فيلم سريحلا نقل خابهم كنسعلكم ينام شير مبالاي تحمقوا اتوم كساب حجي زي تمزقمنا دما سابسكرايب بمقبار بيتسبكنهم بحري تخفيلو هذا انا عبزي ثلاثه من ترغيبه انا حدا نوح غعزو تغعيس كاممصا انبان قربان ديب كاممصا نبعلو نصدقي نابزا قدس بوتا قدوسان زرغصولا قدوسان
ቅዱስ ቤተክርስቲያን ዝተኸሉላ ዝመስረቱላ ብምዃና ናብዚ ጽድቂ ዝኽትመጽእ ቀሊል ነገር ኣይኮነን ማለት እዩ እዚ ንሪኦ ዘለና በዓቲ ናይ ቦታት መነኮሳት መንበሪ እዩ መብዛሕትኡ ዝገዳም እውን ተዳርኢናዮ ባህርያዊ ህያው ወይ እውን ባህርያዊ ጽባቐ ዘለዎ ባህርያዊ ናይ ተፈጥሮ ጽባቐ ዘለዎ ቦታ ኮይኑ ብዙሕ ኣካውሕ ዘለዎ እዩ መብዛሕትኦም እቶም ቦታት ቅዱሳን ቦታት መነኮሳያት ኣብ ከምዚ ዝበለ ህንፃ ኣብ ከምዚ ዝበለ ከውሒ እዮም ዝነብሩ ነይሮም ምክንያቱ ከምቲ ኣብ ዕብራውያን 11:38 ዝብሎ ዓለም ንዓኣቶም ዘይትበቅዕ ኮይና ኣብ ፈቐዳ ጎዳጉዲ ምድርን ኣብ በዓትታትን ኮለል በሉ ከም ዝብል ንሪኦ ዘለና እዚ ዘለና ቦታ መንጦጦ ተባሂሉ ዝፍለጥ ኮይኑ እዚ ድማ ብፍሉይ ኣባታችን ኣቡነ ናሳቦና ማለት እዩ ዝጽልዩሉ ዝነበሩ ቦታ ክኸውን ከሎ ከምኡውን ልዕሊ 5,000 ዝኣኽሉ ደቆም ኣብዚ ቦታ እዚ ይነብሩ ከም ዝነበሩ ይርዳእና ማለት እዩ ሓራይ እዚኣ ዘለና ቦታ ከዓ መቃብር ናይ ኣቦና ኣስከሬን ዓጽም ናይ ኣቦና ዝርከቦ ቦታ ኢና ዘለና መጀመርታ ኣቦና አብራንያስ ምስ ዓረፉ ኣብ ቅጽሪ ቤተ ክርስቲያን ተቐቢሮም ከምቲ መልክኦም ዝሕብሮ ማለት እዩ ለፍልሰተ ስጋከ በቃለ ስብሃት ወዝማሬ ማዕጸድ ኣፍኣዊ ወውሳጣዊት ድብታሬ ኢሉ ዝገልጾ ዓባይ ኢሎም ጥራይ እምበር ካልእ ዝኾነ ኣካል ጉድኣት ኣይወረደሎም ንሳ ግን ተመንጢላ ነይራ ማለት እዩ እዛ ኣብዚ ንሪኦ ዘለና ቀይሕ ነገር ድማ ካብ ሰብነቶም ዝፈሰሰ ደም በዚ ምስ ወደቑ ካብ ሰብነቶም ዝፈሰሰ ደም እዩ ክሳብ ሕጂ ድማ ክሃስስ ኣይከኣለን ዘለዓለም ኣብዚ ከውሒ ተወቂጡ ዝናብ ይኹን ንፋስ ከኣልዮ ከይከኣለ ክሳብ ሕጂ ይነብር ኣሎ ማለት እዩ እዚ ድማ ነቶም ብድሓር እንመፅእ ወለዶ ህያው ምስክር ወይ እውን እግዚኣብሔር ነቶም ንትእዛዙ ዘፍቅሩ ሰባት ክሳብ ክንደይ ይገብረሎም ምዃኑ ነቶም ንሕጉ ሓልዮም ዝኸዱ ክሳብ ክንደይ ፍጥረታት ይእዘዝዎም ምዃኑ ዝነፅር ነገር እዩ ኣብዚ ከውሒ ተወቂጡ ዘሎ ካብ ሰብነቶም ዝፈሰሰ ደም ማለት እዩ TV በስመ አብ ወወልድ ወመንፈስ ቅዱስ አሃዱ አምላክ ሓፂር ታሪኽ ገዳማት ኤርትራ ሃገርና ኤርትራ ዓዲ ቅዱሳን ከም ምዃና መጠን ክርስትና ኣብ 4ይ ክፍለ ዘመን ከም ዝተቐበለት ይግለጽ ገዳማትና ድማ ካብዚ ዘመንን ክምስረታ ጀሚረን መሰረት ናይ ኦርቶዶክሳዊ ስርዓት ኮይነን ድማ ክሳዕ ሎሚ ከገልግላ ጸኒሐን ኣለዋ ገዳማትና ዝተፈላለዩ ወራራት ተዓጊሰን ትርጉም መንፈሳዊ ህይወት ዘይርድኡ ገዛእቲ ኣብ ዝመጽሉ ግዜ ሐዋርያዊ ተልእኾ ንምፍጻም ብዙሕ ተጸቢረን ነቲ ምረትን ፖለቲካዊ አንጻርነትን መኪተን ድማ ስቃይ ጎይታ ተስፋ ኮይንወን ሃይማኖት ዓቂሁና ጸኒሐን ኣብ ዓመት ክልተ ግዜ ኣብ ዳግም ንቅያስ ተባሃለ ዳዕሮ ቃጭል ዓድባሪ መንደፈራ ቀዳማይ ጉባኤ 21 መስከረም ብዙሃን ማርያም ካልኣይ ጉባኤ ርክበ ካህናት ካብ ትንሳኤ ኣብ መበል 25 መዓልቲ ዝውዕል እናተኣከባ ስለ ቤተ ክርስቲያን ስለ በዓላት ስለ አጽዋማት ስለ ቃል ኪዳን በሐፈሻ ስለ ሃይማኖት ይዝትያም መምርሒ ንኣብያተ ክርስቲያናት ይዝርግሐን ይመርሐን ነበራ ሕጂ ድማ መንግስትን ምእመናንን አጣሚረን መንፍቅና ብዝየት ተኣታቱ መገዲ ስርዓት ሓልየን ሰንሰለታዊ መገዲ ክሳብ ቅዱስ ሲኖዶሳት ተኣሳሲረን ኣብ ትሕቲኡ እናተመሓደራ ብፍቕሪ ኣብ ኣገልግሎት ይርከባ መወከሲ ሕሉፍ ታሪኽ ሃገርናን ሃይማኖትናን ኮይነን ድማ ይቕጽላ ኣለዋ ኣብ ውሽጢ ዘን ገዳማት ዝርከቡ መናንያን ንገዛእ ርእሶምን ህዝቦምን ናብ እግዚአብሔር ብትሕርምቲ ብጾም ብጸሎት ብስግደት ለይትን መዓልትን ይልምነው ብመግብን ክዳንን ንዝተሸገሩ ካብ ምሕጋዝውን ኣይዕረፉን ማዕቆቢ ዝኽተማትን ዓለም ዝኸበደቶምን ቃል ኣምላኽ ንዝሰኣኑ ድማ እናመገቢዮም ዝነብሩ ገዳማት ኤርትራ በቁጥሪ ክሳብ 300 ዝበጽሓ ከም ዝነበራ ሰነዳት ቤተ ክርስቲያን ይሕብሩዮም እንተኾነ ምስ ወራራት መግዛእትን ካልእ ዝተፈላለየ ጽገማትን ሕጂ ቁጥርን ኣመና ጎዲሉ ከም ዘሎ ይፍለጥ ንሕና እውን ሕጂ ብምኽንያት እዚ ቀዳማይ መንፈሳዊ ጉባኤ ማሕበር ፍቕሪ ገዳማት ኤርትራ ስዊዘርላንድ ንኣስታት 20 ዝኾኑ ገዳማት ኢና ሒዝናልኩም ቅሪብና ዘለና ንምክትታልኩም ብኽብሪ ንዕድም
ገዳም ደብረ ሲና ገዳም ደብረ ሲና ኣብ ሰሜን ኤርትራ ዞባ ዓንሰባ ንኡስ ዞባ ዒላ በርዕድ ከባቢ መንሳዕ ዝርከብ ጥንታውን ታሪኻውን ገዳም እዩ። እዚ ገዳም ካብ ጥንቲ ካብ ዘመነ ብሉይ ኪዳን ጀሚሩ ኣምልኾ ይፍጸመሉ ከም ዝነበረ ኣፋውን ሰነዳውን ዛንታ ቤተ ክርስቲያን ይሕብር። ከም መቐጻልትኡ ድማ ብ332 ዓመተ ምህረት ኣባ ሰላማ ብማርሳ ተኽላይ ኣቢሎም ናብ ሃገርና ኣትዮም ን40 መዓልቲ ትምህርቲ ክርስትና ብምሃብ ነዚ ኣመንቲ እናኣመኑን እናጥመቑን ጸኒሑ። ኤዛናን ሴዛናን ክልተ ኣሕዋት ነገስቲ ኣኽሱምን ናብ ዝገዳም መጺኦም ከም ዝተጠመቑን ከም ዝቐረቡን ኣብርሃን ኣጽብሃን ተባሂሎም ድማ ከም ዝተሰሜን ገድሊ ኣብርሃ ወኣጽብሃ ይነግር። ገለገለ ኣዋልድ መጽሓፍቲ ከም ዝተረኽቦውን ቅድስት ድንግል ማርያም ብዘመን ንጉስ ሄሮድስ ብስደት ናብ ግብጺ ምስ ወዳ ብዝወረደትሉ ግዜ ብመልኣኽ ተሓቢራ ምስ ዮሴፍን ሰሎሜን ኮይና ክሳዕ ገዳም ደብረ ሲና በጺሓ ኣስታት 4 ወርሒ ከም ዝተቐመጠት ንጉስ ባዚን እውን መጺኡ ኣብዚ ቦታ ከም ዝተባረኸ ቅድስት ድንግል ማርያም እቲ ቦታ ዝተባረኸን ዝተቐደሰን ስለ ዝኾነ ኣብ ዝመጽእ ግዜ ብስማ ታቦት ተቐሪጾ ክኣትዎ ምዃኑ ንንጉስ ባዚን ከም ዝነገረቶ ይግለጽ። ካብ ሽዑ ጀሚሩ ድማ ብዙሓት ፍቕሪ ድንግል ማርያም ዝሓዞም ቅዱሳን ኣቦታትን ኣዴታትን ብብሕትውናን ብስዋኤን ክሰፍርዎ ከም ዝጀመሩ ይጥቀስ። ኣባ ዮሃኒ ኣብ 474 ዓመተ ምህረት ብዘመን ንጉስ ካሌብ ወይ ገብረ መስቀል ምስ ብዙሕ ታቦታትን ብዙሓት መነኮሳትን ካብ ምድረ ግብጺ ናብ ሃገርና ምስ መጹ ብ478 ዓመተ ምህረት ነቲ ብስም ድንግል ማርያም ዘምጽኦ ጽላት ጳጳስ ኣባናሆም ባሪኾም ናብዛ ሕጅ ዘላ ቤተ ክርስቲያን ኣእተውዎም። ገለ ካብ ፍሉይነት ክብረ በዓል ደብረ ሲና ወለንሳ እዩ። ኣብታ ክልተ ሰብ እኳ ተደፋፊኦም ከይፅርፉ ተፍርሕ ከውሒ ብኣማኢት ዝቁፀር ህዝቢ ብስምረት ጸሎት ከብጽሕን ክወድስን ምስ ረኣኻዮ ኣዝዩ ዘደንጹን እምነት ናይ ህዝብና ዝገልጽን እዩ። ስለ ዝኾነ መጀመርታ ቀልቢ ኩሉ ሰብ ዝስሕብ እንተደሓልዩ ወደሳ ኣብ ወለንሳ እዩ። ክሳዕ ሕጂ ድማ ጥንታውነት ዓቂቡ ብማሕበርን ብመቑነን ዝነብሩ መነኮሳት ሓቂፉ ትምህርቲ ሃይማኖት እናሃበ ይርከብ። ኣብ ዓመት 2 ግዜ ይንገድ 21 ጉንቦት ከምኡውን 21 ሰነ ብዓብይ ድምቀት ድማ ይበዓል። ኣብ ሃገርና ካብ ዘለዉ ገዳማት ጥራይ ዘይኮነ ካብ ኩሎም ቦታታት ንላዕሊ ዝበዝሐ በፅሐ ዝእንግድ ገዳም እዩ። ውላድ ዝሰኣኑን ካልእ ሽግር ዘጋጥሞምን ኣብዚ ቦታ መጺኦም ጸሎት ኣብጺሖም ጸሎቶም ስለ ዝሰምር ካብ ግዜ ናብ ግዜ ብዙሕ በጻሕቲ እናወሰኸ እዩ ዝኸይድ ዘሎ። ገዳም ኣቡነ ሊባኖስ ደብረ ወርቅ ሃም እዚ ገዳም ብዘመን ሃፀይ ገብረ መስቀል ካብ 523 ክሳዕ 537 እዩ ተመስሪቱ። ስለ ዝኾነ 1834 ዓመታት ኣውፂሩ ይርከብ። እዚ ገዳም ሓደ ካብተን ፍሉይ ታሪኽን ቅርስታትን ዓቂቦም ዝርከቡ ገዳማት ሃገርና እዩ። ገዳም ኣቡነ ሊባኖስ ሃም ደብረ ወርቅ እናተባህለ እዩ ዝጽዋዕ። ኣብ ዞባ ደቡብ ንኡስ ዞባ ሰንዓፈ ብወገን ደቡብ ኢትዮጵያ ድማ ይርከብ። ኣብዚ ገዳም ሓይለ እግዚአብሔር ጥራይ ክገብሮ ትጽበዮ ፍሉይ ተኣምራት ኣሎ። ብፍላይ ድማ እቶም ክሳዕ ሎሚ ንኣማኢት ዓመታት ምስ ስግኦም ዘለዉ ኣስካሬን ቅዱሳን ሓይለ ቅድስና ዘረድኡን ኦርቶዶክሳዊ ሓቅነት ዝድርጉሑን እዮም። ካብ ጽፍሪ እግሮም ክሳዕ ፀጉሪ ርእሶም ምስ ተዓዘብካዮም ብህይወት ዘለዉ እዮም ዝመስሉ። ቅድሚ 1000 ዓመት ዝነበሩ እዮም ክብሉኻ ከለዉ ይድምጽወካ። ሓይሊ ትልዑል ብዙሕ ክገብር ከም ዝኽእል ድማ ይስውጥካ። እዚ ገዳም ቆፂርካ ዘይውድኡ ብራናታት ኣቦታት ዝጥቀሙሉ ዝነበሩ ጥበቦም ዘረድእ መሳርሒኦም ዝሓቆፈ ገዳም እዩ።
ኣብቲ ሃውስ በለ ገደል ውቁብ ቤተ ክርስቲያን ክትርኢ ጥራይ ድንቅ እዩ እዚ ገዳም ነዚ ኩሉ ነገር ክሳዕሎሚ ሓቂፉ ይኸይድ ምህላው ድማ ጸሎትን ውፊት ጻዕራ ቦታትን እሞ ኣቦታት ደብረ ወርቅሃም ከምስከኖ ይግባኦም እዚ ገዳም ኣብዚ ሓፂር ግዜ ንምግላጹ ኣይጥዕምን እዩ ሰፊሕ ስነራዊ ፊልም እዚ ገዳም ኣብ ቀረባ እዋን ኣብ ሂሩት ቲቪ ተኸታተሉ ቅዱስ ዮሐንስ መጥምቅ ከባንስቲ ካብ ዝተወሉ እቲ ዝዓበየ ብምባል ጎይታ ባዕሉ ዝመስክረሉ ቅዱስ ኣቦዮም ወንጌል ክሰብኽ መገዲ ጎይታ ክጸርግ ንብዙሕ ህዝቢ ልደት ጎይታ ዘበሰረ መወዳድርቲ ኣልቦ ፍጡር እዩ ታሪኽ ናይ ቅዱስ ኣቦ ኣብ ወንጌል ማቴዎስ ምዕራፍ 3 ካብ ቁጥሪ 1 ጀሚርና ክነንብቦ ንኽእል ንሓዲስን ብሉይን ኪዳን ዘራኸበ ኣቦ ስለዝኾነ ሓድሽ ዓመት ናይ ቤተ ክርስቲያን ኣብ ዝኽሪ ናይ ቅዱስ ኣቦ እዩ ዝጅምር ብሕትውና መንኩስና መገዲ ጽድቂ ኣሰር ጎይታ ምኽታልን ካልእ ቅዱስ ሓሳባትን ካብ ቅዱስ ኣቦ ተማሂርና ኢና ስለዝኾነ ኣብ ኩለን ኣመንቲ ኦርቶዶክስ ቤተ ክርስቲያን ዘለዉ ሃገራት ብስም ቅዱስ ኣቦ ዝተሃንጻ ቤተ ክርስቲያን ኣለዋ ኣብ ሃገርና እውን እዚ ንሪኦ ዘለና ጥንታዊ ገዳም ኣቡነ ዮሐንስ ቴድራር እንሆ ብስም ቅዱስ ኣቦ ተሃኒጹ ባሕሪ ተኸፊሉ መድኃኔ ዓለም እዚ ገዳም ካብ ኣስመራ ደቂ ምሓሬ 40 ኪሎ ሜትር ምስ ተጓዓዝካ ካብ ደቂ ምሓሬ ንደቡብ ኣስታት 30 ኪሎ ሜትር ቴድራር ኣብ ዝበሃል ፍሉይ ቦታ ይርከብ ኣስታት 1500 ዓመት ዕድመ ከም ዘለዎም ድማ ሰነዳት ቤተ ክርስቲያንና ዝሕብሩ እዚ ሰለስተ ደቂ ድራር ዝበሃሉ ዝገደምዎ ገዳም ምስ ገዳም ደብረ ወርቅሃም ኣቡነ ሊባኖስ ምትሓዝ ከም ዘለዎ እዩ ዝንገር ካብ 567 ዓመተ ምህረት ጀሚሩ ድማ ህዝቢ ቴድራር ነዚ ገዳም ዓብይ ክብርን ሓገዝን ይገብር ገዳም ኣቡነ ዮሐንስ መጥምቅ ቴድራር ብኸውሒ ዝተፈልፈለ ህንጻ እዩ ዘለዎ ኣብ ጸግዒት ዓብ ጎቦ ናውሽት እቱ ዝበለ በዓቲ ዘለዎ ብምዃኑ ድማ ፍሉይ ይገብሮም ብዘይካዚ መንበሪ መነኮሳት ንባዕሉ በዓቲ እዩ ኩሉ ኣብ ጸግዒ ዝጎቦ ዝርከብ ህንጻታት ብሓደ ወገኑ ጥራዩ ኢርሰብ ሓዊሱ እምበር ዝተረፈ ናይ ተፈጥሮ እዩ ዓወታሎ ቃልካ ዓወታሎ ስምካ ዓወታሎ ቃልካ ማያ ጸሎት ዝገዳሙን ኣብ እግሪ ዝቅዱስ ቤት ስለ ዝርከብ ንብዙሕ ሕማማት ከም ዝፍውስ ዘጠራጥር ኣይኮነን ቅዱስ ዮሐንስ ብጎይታ ዝመስከረሉ ቅዱስ ኣቦ እዩ ብዓብዩ ንጎይታ ሰማይን ምድርን ዝኣክል ደው ኢሉ ዘጠመቐ ቅዱስ ኣቦ ብምዃኑ ማዩ ማይ ዮርዳኖስ እዩ ማዩ ጎይታ ዘለዎን ዝተጠመቐሉን ማይ ህይወት እዩ ስለዚ ኩሉ ቃንዛ ስጋን ነፍስን ዘለዎ ኣብ ቅዱስ ቦታ መጽኡ ክፍወስ ንላቦ ባሕሪ ተኸፊሉ መድኃኔ ዓለም መግለጽ ጥንታውነት ዝገዳም በብዓይነቱን ናይ ዝተፈላለዩ እዋን ሓበሬታ ዝህቡን መሳቅልን ብራናታትን ኣለዎ እምቕ ዝበለ መጽናዕትን ተዳእተ ገይሩልኻ ኣብ ታሪኽ ሃገርናን ሃይማኖትናን ብዙሕ ኣስተዋጽኦ ክገብር ዝኽእል ገዳም እዩ ተበላዕና መና ካብ ሰማይ ስለዘለኸና እዚ ገዳም ከም ኩሎም ገዳማት ኤርትራ ብዙሓት መነኮሳትን መነኮሳያትን መንፈሳዊ ህይወቶም ዝመርሑሉ እዮም ገዳም ኣቡነ አብሳዲ ደብረ ክሳሄ ገዳም ደብረ ክሳሄ ወደብረ ማርያም ኣቡነ አብሳዲ ኣብ ዞባ ደቡብ ካብ ዝርከቡ ጥንታውያን ገዳማትና ሓደ ኮይኑ ካብ ኣስመራ መንደፈራ 60 ኪሎ ሜትር መንደፈራ ማይዱማ 60 ኪሎ ሜትር ማይዱማ ሓድሽ ዓዲ 57 ኪሎ ሜትር ካብ ሓድሽ ዓዲ ድሕሪ ናይ 1 ሰዓት ጉዕዞ ዓቀበት ገዳም ደብረ ክሳሄ ወደብረ ማርያም ትርከብ ኣቡነ አብሳዲ ስም ኣቡኡ ቀሲስ ቶማስ ስም ኣዲኡ ቅድስት እምነ ሰሎሜ ኮይኖም እዞም ክልተ ቅዱሳን ወለዲ ናይ ስጋ ክኾኑን ከለዉ ናይ መንፈስ ኣቡኡን መምህሩን ድማ ኣቡነ ኤዎስጣቴዎስ እዩ ኣብዚ ገዳም ዝተፈላለዩ ጥንታውያን ቀስታት ከም ክሎም ገዳማትና ይርከቡ بعبيو مقابر أبونا أبونا أبصار زركبو عبد قداميو እዚ ቦታ ደብረ ማርያም ይባሃል እዚህ ዘበሎ ምክንያትካ ድንግል ማርያም ዝተገልጠትሉ ቦታ ስለዝኾነ እዩ አቡነ ኤዎስጣቴዎስ ካብ ደብረ ጽራቢ ናብ ኤርትራ ቅድም ናብ ገዳም ጋብላ ኢየሱስ ካብኡ ቀጢሉ ናብ መቃብር ጻብላ ከባቢ ማይመነ ቀጢሉ ናብ ገዳም ደብረ ማርያም መጸ ሽዑ
ندبر مريم رئيم سابلا فتيوا تحقوسا أبو خنبرك أكل التسوبعي آتيو تمنعين أبس وانزي قدس دنجل مريم ولادت أملاك بقربا ملائك تعجبا أبزالومي أبكتر بيت كريستيان زلاكو حكوينا إز قدام زينات كابت سيحيت ويعدلكا يكونن إز قدام زي نود خاب سادي يوسخون نسخا قنا ناب أرماني أكيد أو إيو عرفت خابلتو قدس دنجل مريم ولادت أملاك زعرفت اللاكو حي كباب كم قاعد تمثل أبرسات مرتمسك ألزلوا أبتقام أتو بيت كريستيان بشنخ سمين تركب الله ماي عينون بزوح تاريخ الزحلفه كسالهمي فوس دويان كوينو زلو برتوع فرفر مايو از قدام ابوتات منكوساتن اديتاتن بفقرن حدنتن اغزيابير زمسكنلو سفرايو قدام مريم عيلا از قدام ابزوبادو نزوب عدو خلا عيلا قندت زركب قداميو كابس ملادما أستات 120 كيلومتر ريحو يركب كساب قدام زاتو ترقياس لزلوه از قدام كتكدو أشقاري كونن أفا تاريخ كم زحبروه دنجل مريم كم زعرفت لومو قدست دنجل مريم عيلا كابز بالقال مريم عيلا زبل سم حيزو يركب سرعة باكميس مالت ممسرات زقدام دما بزمن حد إزرائي عيقوب أبونا أبرانيس كم زخونيو تاريخ بيت كريستيان زنتو أستاد 54 زخونو أب منيتاتن بركت زبولو أبوتاتن دياقوناتن زفريلو قدام كوينو أبز حج ساعات دما تنسأي ترعيو بوزحات منكوسات نابت قدام كو حزو جميرو مالو أب 21 سنة عمتو بعالنا زقدام سلسخوني بوزحات نقاديان كابز تفرالي بوتاتات نامتو ينقدوو قدام أبونا فيليبوس دبر بيزان إز أنبا مهنيا أبيا تركب انتبالكا عوف كي ترفت ممسكرت مغنياتو سمنا إز أنبا بسالة تركي أبونا فيليبوس أبزو حكوابي سلازبت حم أتمنفساو هو تكدس نخط اللي اللام أتي أبو زي كدس دمه نبات عق خير كدنيوز حتى اللام من البات زي فلت انت رخيمنا قنا أزيا كم تنبيت أبونا فيليبوس دك أنستيو زياتوا قدام أبونا فيليبوس دبر بيزانيام كاب أسمرة نشنخ مبرق أستاذ 25 كيلومتر ريحقات ركب أبزوبا سمينا وقعي بحري مخانيوم أبونا فيليبوس دحر بزوح تقادلون سكتن مس 16 رقتم ناب دبر بيزن ديبوم أما بل 4 كلتن عمت أدميوم نقدام دبر بيزن بشحن 365 عمت مرت نحدنت قدام أو إمام بحقن ممرحنا مسرتو كسا حجدما بزوحات كرستات حقيفو يركب أبز قدام بزي كان دا أبونا فيليبوس اندا سلاسين اندا أبونا يوحانسن زبال كلت سبيت كريستياني زلو أبت سما يركي بلو زلو خينو السماعكا قما قمنا يتقدام دما يركب كاب حجي منفرحني مساقرينا مدحاني مساقرين قدام أبونا اندرياس عفون أبن أسوب عرزا كباب زبان دبل زركب قداميو مسرات نايز قدس قدام أبونا اندرياس يوم أزوم أبوه أبونا مرقريوس بستنبايو مسرت بزوحت أمراتنا قبر يوم نابز قدام آتيوم كل وريدهم حيال عقبت مستتح حزوه كأتر سلزنا بري آزيهم كأ شماقل سلزنا ورو أب تحتي دو زبل أمني تبقي لهم كفولو إتأمن خاء يقرب للي كم زبل سبدن نيلا أتسللت اللهم كس أحجد ما معراف أبونا اندرياس إنها تبحلت تتوى اللام بخمزيو تاريخ التقدامن اتوم أبون زجمر كابزيئة تاريخاوي تأمني لعلي الكادما قدام ميركب قدام أبونا اندرياس متسلا يابونان كال استفراريو كريستاتن حقيفو زركب تاريخاو قداميو مسرح قدما حد خبتم بزوح حقزات تلبو قدامات هاقرنايو قدام أبون اندرياس دبرت زقي دواروها از قدام هابزوب عدوب نقصوب عدواروا كباب سفا زركب قداميو كسابت قدام زاتو ترقيا دما يونن قدام أبن اندرياس بهوت كلوو أبونا بشحن 327 عامة مرد كمستقدمي يقلات كابشع جميرو دماه بمنفساوي هوت بزوحات منكوساياتن نافريه يركب أبز قدام كلت بيت كريستياني يركبو نساتم دماه عند أبن اندرياس كم أون عند سماعتات يبهلو سلازخوني أبز قدام كلت كبراب علي خبر حد لكاتيت بعلى أبونا اندرياس كابو دهر 10 معلت هدما سماعتات يوم أبز قدام بزوحات كريستات يركبو موراد سرناي أريام ماي نام عرس تغيرولو عبكن إن كال اندماه كلا خبتو ستكس يوم بعبيو أبتحتي بعد تزركبه بيت مقدس الزقدام عبيت أمريو قدام أبونا سيد
ናብዚ ዛንታ ቅዱሳን ዘለዎ ቦታ ክትበጽሕ መጀመርታ ኣስመራ መንደፈራ ካብ መንደፈራ ዓረዛ ማይ ድማ ሞልቂ ካብ ሞልቂ ድማ ንሸነኽ ደቡብ ኣስታት 17 ኪሎ ሜትር ዝኸውን ምስተጓዓዝካዩ ገዳም አቡነ ሴት ዝጸንሐካ ገዳም ደብረ ሐዋርያት ዓዲ ቀይታ ኣብ ዞባ ደቡብ ንእሱባ ሞልቂ ዛይደኩሎም ይርከብ እዚ ገዳም እዚ ካብ 15 ክፍለ ዘመናት ሒዙ ክሳብ 18 ክፍለ ዘመን ኣዝማች ፍቅረ ኢየሱስ ምስሌነ ወረዳ ዛይዳኩሎም ኣዝዮም ዕቡል ብሓድነት ጳኩሚስ ማሕደር ርስትን ጉልትን ዘለዎ ዓቢ ገዳም ምዃኑ ይፍለጥ ንኣብነት ደቂ ዮስጣቴዎስ ኣብ 14-15 ክፍለ ዘመን ቀንዲ ማእከላት መጋባእያታትን ኣድያማት ዞባታት ወዲበን ዝነበራ ገዳማት ገዳም ደብረ ማርያም ቆሐይን ብ81 ገዳማት መነኮሳት ናይ ሰብኡት ፈለስትን 23 ደብረ ናገል ናይ ደቂ ኣንስትዮ ፈለስትን ይውክልዎንን ገዳም ደቂ ዓዲ ቀይታ ንሽዱሽተ ገዳማት መነኮሳት የተሓባብር ከም ዝነበረ ኣብ ገጽ 95 ታሪኽ ኦርቶዶክስ ተዋህዶ ቤተክርስቲያን ኤርትራ ብይትባረክ በርሀ ነነብብ ብፍላይ ኣዝማች ፍቅረ ኢየሱስ ውርያ ማሕዳር ዛይደኩሎም ዝነበረ ንገዳም አቡነ ሴት ዝማሓደረሉ ርስቲ ፈልዩ ማይ እንዳሃበይ ዝርሱ መረቦቱ ዝእግሩ ብገዳም ደብረ ሐዋርያት አቡነ ሴት ዝማሓደር መንፈሳዊ ሰበኻዊ ጉባኤ ብኣዋጅ ነቲ ገዳም አውሪስዎ ስለ ዝነበረ እቲ ገዳም መሰሉ ተሓልዩን ብዙሓን ገዳማውያን ደቂ ማሕበር ሓቂፉ ምቕቡል ምምሕዳር መስሪቱ ከም ዝነበረ ይትረኽ ናይ ነፍሲ መሕረፊ ቦታ ገዳም አቡነ ሴት ኣብ ዝሕጂ እዋን ብቁፅር ድሓን ዝኾኑ መነኮሳት ብሕብረት ዝነብሩሉ ገዳም ኮይኑ ብሓገዝ ዝተፈላለዩ ኣሕዋት ድማ ኣብ ትንስያ ይርከብ ገዳም ደብረ ጽጌ አቡነ ዮናስ እዚ ጥንታዊ ገዳም ካብ መንደፈራን ደርዓንቶ ካብኡ ድማ ንሸነኽ ምብራቕ ብእግሪ ኣስታት 2 ሰዓት ዝኸውን ምስተጓዓዝካ ኢኻ ትረኽቦ ናብቲ ገዳም ዝእቱ ጽርግያ ጥጡሕ ብዘይምዃኑ ንመካይን ኣሸጋሪ እዩ ስለ ዝኾነ መብዛሕትኡ በጻሒ ካብ ደርዓንቶ ብእግሪ እዩ ኣብቲ ገዳም ዝበጽሕ ብዘይብኡ ኣብ ገዳም ገብረ መንፈስ ቅዱስ ደርዓንቶ ተሓጺብካ ስለ ትሓልፍ ኩሉ ማየ ጸሎት ገብረ ህይወት ተሓጺቡ ክኸይድ ይዝደሊ መንፈስካ ዝሕድስ ኣዝዩ ተባሃገ ጉዕዞ ድማ ይገብሮም ኣብቲ ቤት ጥንታውነት ናይቲ ገዳም ዘረዱ ዝተፈላለዩ ንዋየ ቅዱሳን ኢና ረኺብና ልዕሊ 600 ዓመት ኣውፀረት መስቀል ናይቶም ጻድቕ ሓንቲ ኸቦም እያ ኣቦና ብኢዶም ዝሕዝዋ ዝነበሩ ብምዃና ንዘንበባ ብዙሕ መልእኽትያት መሓላለፍ ዘውሪ ናይ ነገስታትን መስቀል መሓላን እውን ካልኦት ዓበይቲ ቅርስታት እዮም ኩስኩስትን ጥንሃን ኣቡነ ከሳቴ ብርሃን ትንቢት ናይቲ ገዳም ዝተገልጸሎም ከም ህያብ ገዲፎማ ከም ዝኸድዮም ኣቦታት ዝዛረቡ ካብቲ ዘገርም ናይ ዝገዳም ቅርሲ ኣስካርያን ነገስታት እዩ እዚ ንሪኦ ዘለና ኣስካርያን ናይ ንጉስ ብሌናስ ገደን መኮነን ፄዋ ስላሴን እዩ ፄዋ ስላሴ መኮነን ሓለቃ ናይ መራጉዝን ማያ ጻዕዳን ዝነበረ ክኸውን ከሎ ብሌናስ ገደ ድማ ኣብ ዘመነ ሃፀይ ዝረኣይ ያዕቆብ ዝነበረ ንጉስ እዩ ገዳም አቡነ ዮናስ ደብረ ጽጌ ኣብ ዓመት 2 ክብረ በዓል ይሕልፍ እቲ ሓደ ብ17 መጋቢት በዓል ናይ አቡነ ዮናስ ክኸውን ከሎ እቲ ካልእ ድማ ኣብ 18 መስከረም ከም ቃል ኣቦታት ኩሎም ደቂ አቡነ ዮስጣቴዎስ ተኣኪቦም ዝኽሪ ኣቦኦም ዝገብሩሉ እዩ ካብ ኩሉ ኩርናዓት ሃገርና ብዙሕ ሰብ እዩ ኣብ ክልቲኡ በዓላት ዝመጽእ ብድሙቕ ስነ ስርዓት ድማ ይበዓል ገዳም ደብረ ድሁሃን አቡነ ዮናስ ማይምነ እዚ ገዳም ኣብ ንእሱ ማይምነ እንዳባ ዮናስ ኣብ ዝበሃል ዓዲ ዝርከብ ኣብ ግዜ ሃፀይ ዝረኣይ ያዕቆብ አቡነ ዮናስ ብህይወት ከለው ብ1428 ከም ዝተገደመ ድማ ታሪኽ እቲ ገዳም ይሕብር መቃብር አቡነ ዮናስ ሓዊስካ ኣብ ዝገዳም ካብ መቃብር ዝፈልፍል ዘይተጸፈሎም ቤተ ማርያም ዝበሃል 7 ክፍልታት ዝሓዘ አቡነ ዮናስ ብህይወት ከለው ዝሰርሕዎ ህንጻ ይርከብ ካብዚ ፍልይ ዝበለ ኣሰር ደምን ኣሰር እግሪ አቡነ ዮናስን እውን ኣካል ፍሉይነት እቲ ገዳም እዩ ማያ ጸሎቶም እውን ኣብ እግሪ ሩባህ እቲ ገዳም ኮይኑ ንብዙሓት መድሃኒት እናኾነ ይርከብ
መስቀል አቡነ ዮናስ መጽለያውን ካልንሁና አሎ እዚ ገዳም ቀዲሕካ ዘይውዳ ቦታታት ስለዝውንን በአካል ኬርካ ምርአዩ ተመራጽ ይኸውን ከምቶም ዓበይቲ ገዳማት ሃገርና ብዙሓት ቦታትን አዲታትን ብስርዓተ ምንኩስና ዝነብሩሉ ብዙሓት ጳጳሳት ዘፍረየ ገዳም ከምዃኑን ካል ምስክር ዕብየት ገዳም እዩ ገዳም አቡነ አብራንዮስ ደብረ ጽሎል ገዳም አቡነ አብራንዮስ ሓደ ካብቶም ክትከዶም ብዙሕ ዝየጸግሙ ገዳማትና እዩ ጥጡሕ ጽርግያ ኣብ ውሽጢ ገዳም የትወካም ነቲ ናብ ርሑቕ ገዳማት ሃገርና ክኸይድ ዘይክእል ሰብ ድማ ተመራጺ ገዳም እዩ ስለዝኾነ ኣብቲ ገዳም ብዙሕ ሰብ ዝበጽሕ እዚ ገዳም ኣብ ዞባ ደቡብ ንኡስ ዞባ ደቡብ ከባቢ ደቂ ድግና ዝርከብ እዩ ገዳም ደብረ ጽሉል ብዙሕ ታሪኽ ናይ አቦና ዝገለጽ ቅርስታት ዝሓዘ ገዳም እዩ ብዙሓት መነኮሳትን መነኮሳያትን ድማ ብሕብረት ይነብርዎም ገዳም ጻዕዳ አምባ ስላሴ ገዳም ጻዕዳ አምባ ስላሴ ኣብ ዞባ አንሰባ ዝርከብ ገዳም እዩ ካብ ከተማ ኸረን ድማ ንደቡብ ብገምጋም ካብ 5 ክሳብ 7 ሰዓት ብእግሪ ድሕሪ ምጓዓዝካ እቲ ገዳም ይርከብ ነዊሕን ተሪርን ዓቐብ ስለ ዘለዎ ኣዝዩ ኣድካሚ ግን ከ ዓብ በረኸት ዝህብ ገዳም እዩ